راديو إيرنا باريس كاب زركب استودينا زخبر سلامتنا تقبلوا أبستفلالي كرنعت علم كوينكم نمدبات راديو إيرنا التكتاتلو زخبركم سمعتنا أبني لومسوني 15 حملة كل تشحن 19 فنوى راديو إيرنا مدبات كرو أبوانا وقدرات بغبرهم دافلا كم اون هقدفنا سماعتاتنا دك أسخلقن زراخسن أرمينا وسرعتيو بزبلا رأستي تلال كابحورات منقستات أمريكا زل أخلنا تحف كان أربالكمينا كساب فتامي مدبنا مسانا حبيركم كتسانحو أدمينايو هذه إذاعة إيرنا هنا إذاعة إيرنا الدولية علتا وزينا هيومان رايتس ووتش زركبهم حيالو تتابق تمثل دك سب نتبايتو سب أو مسلات متصرايب داي سب أو مسلات قبل علي إرترا نحد عمد كنا واحد وصدو الصاني بحاقوس تقبلومو نقول داي سب أو مسلات أب إرترا خطت أرز قومة تقجل أبزن حد عمد تناوحي عمامتا أبتهاجر نزلو كل عينة مكاز مسلاتات صاريا كتقربن كتكتاتلنيا مبل 4 حدن فوليو على بايتو سب أو مسلات ودو عبرات هاجرات أبستخايللو تنفلما نتأمامة زغربا هاجرات مالت صومالن جبوتن مس إرترا بوليتيكاو زمدنانا تمحيشي بمبال أبتو على كيز التهلين والسنان انتخونا أستراليا أستريا بلجيوم فرنسا جرمن نيزرلاندسن اتو قداي نمخبار سب أو مسلات تأمبر نبوليتيكاز ملكتا يكونن بمبال كيز التهلو والسنان መንግስቲ ኤርትራ አባል ባይቶ ሰብአዊ መሰላት ክኸውን ስለዝተፈቀደሉ ዝኾነ ምክሃስ መሰላት ከም ዘይካየደ ብምምሳል ሓያል ጎስጓስ ክካየድ ከም ዝጸንሐ ሂውማን ራይትስ ዎች የመልክት እቲ ትካል ብተወሳኺ ኤርትራ ግቡእ ተቐባልነት ክትረክብ እንተደልያ ሰብአዊ መሰል ዜጋታታ ከተኸብር ጥራይ ዘለዋ ድሕሪ ምባል ኣብዚ ዝቕፅል ዓመት ምስ ፍሊት ልእኽቲ ውድብ ሕብራት ሃገራት ክትተሓባበር ፀዊዑ ኣብቲ ዋዕላ ሓያሎ ሃገራት በቲ መንግስቲ ኤርትራ ምስ ጉራብቲ ሃገራት ዘካይዶ ዘሎ ናይ ምሰል ፖለቲካዊ ምውስዋሳትን ዲፕሎማስያዊ ፆታን ተደናጊረን ኣንጻርቲ መንግስቲ ዝነበረን መርገፂ ክቕይራየን ተራእየን እንተኾነ ሓያሎ ኤርትራውያን ወጻእተኛታትን ተጣባቕቲ መሰላትን ድሕሪ ዘካይድዎ ፃዕሪ ከምኡውን ገለ ሃገራት ኤውሮጳ ፖለቲካዊ ዝምድና ምስ ጉራብቲ ሃገራትን መኽባር መሰል ዜጋታትን በበይኖም ምዃኖም ብምንጻር ኣብ ልዕሊ መንግስቲ ኤርትራ ጽዑቕ ምክትታል ክግበር ተወሲኑ መንግስቲ ኤርትራ ናይ ፖለቲካን ሕልናን ኡስራት እናጻኸውፅእ ሃገራዊ ኣገልግሎት ገደብ ግዜ ክገብረሉ ከምኡውን ስርዓት ሕጊ ከንግስን ነቲ ዝፈረመሉ ውዕላት ውድብ ሕብራት ሃገራት ከኽብርን እዩ ፃውዒት ዝግበረሉ ዘሎ ናይ መባእታ ቤት ትምህርቲ እስራኤል ኣብቲ ሃገር ንዝርከቡ ኤርትራውያን ህፃናት ከይምዝግባን ዘካይድኦ ዘለዋ ምድንጓያት ብዝምልከት ክስ ቀሪቡ معكن زينا هرت بعلت شعات حملة أبز غربو زينا كاب يونيفرسيتي هايفا أكل حقن بوليسي تمرتن هاران ريتشمان زغربا كسي بمحدارات كتمازوننا نايمو وقتابي تمرتي كونيلن بيروقراسيا وأسرار حب متكبر إيرتراوين هتسانات كي مهارو يخلق لالوا زبليو أغد ما بيلو أبكل تشحن 16 تمساسل فتسامي كم استخايدة زحبر هارز كستا مسريتو تم تمهاروك مزقبو كانت اتفقده زد تمدبلو أو صنات 4 بيت تمرتات أغل مسالة زي بلنن نأفريق وين تراي زانقدام بمخانن أبتهاجر روي علي تاوت أقم كم زلو زر يخبل قاليتو ሚኒስትሪ ትምህርቲ እስራኤል እቶም ኤርትራውያን ህፃናት ክመሃሩ ከም ዝግባእ ውሳኔ እኳ እንተሕለፈ ነቲ ጉዳይ ግቡእ ኣቓልቦ ሂቡ ስለዘይተኸታተሎ ግና ሓያሎ ብምምሕዳር ከተማ ዝውነና ቤት ትምህርታት ገና ንዝዓሌታዊ ተግባራትን ካብ ምፍጻም ኣይቋረፃን ብመሰረት ሕጊ እስራኤል መቦቆል ሃገሩን ዓሌቱን ብዘይገድስ ዝኾነ ኣብ እስራኤል ዝርከብ ህፃን ቤት ትምህርቲ ናይ ምእታው መሰል ከም ዘለዎ እዩ ዘነፅር بأمائت أشحاد زغطرو سودانوين نايتوم أب سلاماو سلفن كلو استقاتلو سبات زغرن مكياد أب بينو كتمات التهجر سفيح سلاماو سلفي أكايدوم أبتو قدام 10 حملة استقايدة سلاماو سلفي ديمقراسيا ولوط انخمت سلاماو سلفي أكايدو بلعل زنبارو نتوهان زيكاتات زورده هلكيت بمكتل أبو مبرو التهدراو قنسل زمراح ملشا جانجاوي ديكوبلو جارحهم نايتوم استقاتلو سلتات حزوم سماعتات صورايلوم بمجرح كأ أتحتتي نابحق قربو تصوعهم ኣብ ሱዳን ኣገልግሎት ኢንተርኔት በብቕሩብ ክሰርሕ ጀሚሩ ብምህላው ናይቲ ብዕለት 3 ሰነ ዝተኻየደ ህልቂት ቪድዮታት ናብ ማሕበራዊ ሚድያታት ክዝርጋሕ ጀሚሩሎ ምስ መንግስቲ ኤርትራ ጥቡቕ ዝምድና ዝመስርት ዘሎ ወተሃደራዊ ጉጅለ ምልሻ ጃንጃዊድ ነቲ ህልቂት ዝፈጸመሉ ሒደት ደቃይቕ ኣቐዲሙ ስሩዕ ሰራዊት ካብቲ ከባቢ ከም ዝስሕብ ምግባሩ ብሓያሎ ወገናት ክንቀፍ ጸኒሕዮ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን
كمي تكونوا كبران دك هاجري أبوشتن وتاعن إرترا زلهم موق نيناف أوت سلامتاي نيحونة سلامتاي يقربلكم نايلومي زرباي كابتي زحلفة زقصله مخانو أبتي زحلفة استخدمتلكم سبات من الوقت أتي مدبيز مخانو قليت لكم نيرت فلطويهم أتي حفشاوي عرستي مدلاو ندحري إساس مخانو دارجا مجلس زيد اليوم مأتوي كوينو له السو دما نزي حج زلو تقام مفتحنا يترفنانيو كنفتحوينا مسؤوقن معره ويزيادو ون مدلاو زد لينا دحري إساس نزلو إيو زبليو زي دما بحفشو نايتهم سلطان منجستي زركبو هزبي جديو سلطان منجستي جن كبهال كله نحد سب حدا قجلة زملكات هيكون سلطان منجستي نهزبيو هزبي دما سلطانه كركب كله بمجدي تودي بولز أن حسل فتات وي محبرات كخون قدنيو حجون إرتراوان مليسنا كنقاقي بلنان عالم زقبرو تمكرو تدالينا لو كنت أن حلنا حجون أب حدا ودب وي حدا كمرحنا زدل سب كل مركوس عين خيلنينا نهزب حساب أم محبراتو أب سلفتاتو أبناتو زمرت أو جلتاتو أتي مسعي هيوتو مسعي هجرو انت يختكون كم زلوا كوسن كجمرالو زبليو أتي حمرتنا تي ملقتي نحنا خمسة قاتات متن مقوصصار ناي هاجرنا أب إدنا وياب زماننا وديقو خمزلو نلمدولنا حدا قبو ناي زيقاتاتيو زيقاتات جن ببو القوم هاجروم كقوصاصرو أيكولون يوم استودبه مقدي يوم زقبرو تودبه مقدي مالت دما أب حانتي الأولاوي هاجر سلفتات مالتيو بوليتيكاوي سلفتاتيو بوليتيكاوي سلفتات فتنات العنا كنقبلو زلنا حق النت ناي هاجر من محداريو بزي بوليتيكاوي سلفتات هاجر كم محدر أيكلينيو أتو بوليتيكاوي سلفتات ملكعو كاب هاجرنا بحاجر مكيارو أيكحدن بزحي ناي سلفتات عونتان ألوتان كم زلوو أيكحدن زيرو جن أتي متعايي ناي هاجر مقابريا ناي هاجر بوليتيكاوي سلفتات مخنياتو بوليتيكاوي سلفتات ناي سبات وي ناي زيغاتات حساب نام منغست قصو زخدلو صرغيايو كال صرغيا يلن نسو اندحر زخون كوينو جدن لومي بوليتيكاوي سلفتاتنا كنحيل علنا إيمناتي ملقتي بتدقاقامي زقلصو زلو بوليتيكاوي سلفتات ناي محيال جزيو ازيو أزيو صبيب جزي زلنا إذا سرعت قدم موداق هون الدارولو علنا حيلنا أما خلنا نزي سرعت كخون يقولون حيلنا أما هنا تحدث حجر كخون له كم انتقينو مدبات ناي دحر إسايس بسلفتاتنا غيرنا كنقربلو علنا سلفتات مبعر تملقتي انتايو هزبي حلافنتو سلفتاتو كبرابر ويكبرابرا مصواعيو سلفتات ناي دحر إسايس مدبات بدقيق كدالوا هزبي كتقلبن علو كدغمو هزبي وي زيغاتات نسلفتاتنا ناي دحر إسايس مدبات كገልጻ كنصوعن علنا كن دفئن علنا كن وقسن علنا كن حجزن دم علنا لومي بزعبا مخنان إذا سرعت جزينا خنطفي بلنا زتخننا زودق زمشمش سرعتيو انتاينا نقبر دحري موداق ناتو
ካብ ዕለት ሓደ ጀሚርካ እንታይ እዩ ዝግበር ዝብል ግን ክንትንክፎ ክንሕዞ ኣለና ከም ውራይ እዩ ውራይና እዩ መርዓ እንድሕር ተቋፂርካ ዋላ 8 ወርሒ ድሕሪ ዓመት መርዓ ክገብር ኢልካ እንተ ተቋፂርካ ኣኺሉካ እዩ ነቲ መርዓ ዝኸውን ብደቂቕ መደብ ክተውፅእ ትግደድ መርዓ ገይረ ኣለኹ ወይ ክገብር ኢልካ ትድቅሰሉ ኣይኮነን ምክንያቱ እቲ ውራይካ እኽለማይ የድልዮ ካልእ ምድላው የድልዮ እዚ ድማ ብደቂቕ መን ይገብሮ ክንደይ ገንዘብ ክወፅእ እዩ መዓስ እዩ መን እዩ እኹል ኣለና ዶ ናይ ምባል መደብ ክገብር ይግደድ እቲ ስድራ ቤት ነቲ ውራይ ዝገብር እዚ ካብ ማንም ሰብ ዝጠፍእ ኣይኮነን ናይ ሃገር ድማ ልክዕ ከምኡ እዩ ውራይ ኣለና ነዛ ሃገር ብልፅቲ ክንገብራ ሓደ መዓልቲ እዚ ዓጊቱና ዘሎ ዲጋ ክፈርስ እዩ ናይ ኢሳያስ ዲጋ ሃገር ዓጊቱ ዘሎ ክፈርስ እዩ ብድሕሪኡ ዝመፅእ ውራይና እዩ ንኢሳያስ ክንወቅስ ክንነብር ኣይኮናን ከምዚ እንተዝገብሩ ነይሮም ናይ ክስቶ ጌጋዩ ክንብል ኣይኮናን እያ ናተይ መልእኽቲ ከምኡ እንድሕር ኮይኑ እንታይ እዩ እቲ ምድላው ዘሎ ክንብል ከለና ውልቀ ሰብ ንሓስቦ ዘለና ኣነ ዝፅሕፎ ሓደ ዝፅሕፎ ኣይኮነን ንሃገር ዘካይዶ እዚ ዝፅሓፍ ዘሎ ናይ ብዙሓት ክኢላታትን ሞያውያንን ናይ ኤርትራውያን ኣብ ሰልፍታት ድምፂ ክረክባሉ إرنا هنا إذاعة إرنا الدولية ሰልፍታት ውራይን እምበኣር ኣኼባ ምግባር መግለፂ ምውፃእ ዘይኮነስ ብደቂቕ ንሃገር ዝኸውን ኣብ ኩሉ መዳይ እዚ ኣሎ ምባል እዩ ኣብዚ ናይቲ ደቂሱ ዘሎ ወይ ከዓ ድምፂ ዘይህብ ዘሎ ኤርትራዊ ብፍላይ ኣብ ወፃኢ ዘሎ ክእለት ክሕወሶ ክእል እዩ ብሞያ ዝስልጠኑ ኤርትራውያን ኣብ ወፃኢ ዘለው ኣብዚ ሕጂ ዘሎ ቃልሲ ዘይሳተፉ ብዙሓት ኣለዉ ዘይሳተፉሉ ምክንያት ምናልባት ብዙሕ ነገር እኳ እንተኾነ ሓደ ካብኡ ነቲ ናቶም ክእለት ዝፅውዕ እዚ ክዳሎ ኣለዎ እሞ ነዚ እንታይ ክትገብሩ ትኽእሉ ዝበሃል ስለ ዘይቀረበሎም ስለዚ ኣብ ካልእ ውራዮም ይኸዱ ብዛዕባ ኣኼባ ብዛዕባ ምኹናን ክዛረቡ ዘይደልዩ ዜጋታት ኣለዉ ዘይኣምንሉ ኮይኖም ዘይኮነስ እዚ ዝሓለፍናዮ እዩ ዝብሉ እዮም ማለት እዩ ብሓፂሩ ኣገዳሲ ዝኾነ ደግሞ ኣለኹ ምድላው ንድሕሪ ኢሳያስ ቀዳምነት ክንህቦ ኣለና እቲ ምድላው ግን ብዛዕባ ኩሉ መዳይ ናይ ሃገር ዝርዝራዊ መፅናዕቲ ዝርዝራዊ ውጥን ጌርካ ምፅናሕ ማለት እዩ ኩሉ ክፅናዕ ከም ዘይክእል ንፈልጥ ኢና ግን ኩሉ ሰልፍታት መፅናዕቲ እንድሕር ናቱ ምድላው ገይሩ ህዝቢ ኤርትራ ሃብቲሙ ማለት እዩ ካብቲ ወሲዱ ዝሓሸ ክወስድ እዩ እንታይ ዓይነት ምድላው ከድልየና እዩ እንታይ እዩ እቲ ዝድለ እንተኢልና እስከ ሚኒስትሪታትና ንፍቀደን ክንደይ ሚኒስትሪ ኣለና 17 ሚኒስትሪ ኣሎ ኣነ ክሳብ ዝፈልጦ 17 ሚኒስትሪ ማለት 17 ዓይነት ዕማም ናይ ሃገር ዘካይድ እዩ ማለት እዩ ከካይድ ዝቆመ እዩ ማለት እዩ ሚኒስትሪ ሕርሻ ጥዕና ትምህርቲ ፀዓት ምክልኻል ወዘተ ወዘተ ኢልካ ትገብረሉ ምክንያት እዚ ኩሉ ውራይ ናይ ሃገር ስለ ዝኾነ እዩ ኣብ ዝኾነ ሃገር ኪድ ድማ ሚኒስትሪታቱ ኣስማተን ይፈላለ እምበር ቁፅረን ይፈላለ እምበር ሚኒስትሪታት ትገብረሉ ዘለካ ምክንያት ዕማም ናይ ሃገር ኣዝዩ ገፊሕ ስለ ዝኾነ ክትመቃቀል ኣለዎ ማለት እዩ ኣብተን ሚኒስትሪታት እቲአን ክኢላታት ናይ ሃገር ትስጉደሉ ክበሃል ይኽእል ክሳብ ዓንቀሩ ክትመልኣሉ ኣለካ ብዝተኸኣለ መጠን ክኢላታት ናይ ሕርሻ ኣብ ሕርሻ ናይ ትምህርቲ ኣብ ትምህርቲ እንዳበልካ ንኩሉ ክትቅርበሉ ኣለካ ሃገር ማለት ሃገር መምሕዳር ማለት እሱ እዩ
كيلا ترايكم كان تقربلو جنزب كتقربلو دم لك باجت زبحال السويو إذا كله بحنت معلتي بحنت سمون زكبر أيكون أب حجر كاس ندابة لازم يعمليو نحنا حجي عدل أي جبرنا كرمنات النت هذا أوراجانا يتوب أينا سلزي أوراجاز بصحة ጉዳይ ጥራይ ካብ ኢትዮጵያ ስንረክብ ስለ ዝነበርና ምዕባለይ ናይ ኢትዮጵያ ናይ ሃገር ኣብ ኤርትራ ኣይጸንሐን ድሕሪ ናጽነት ድማ እዚ ንዛረበሉ ዘለና ምዕጋት ደይመደይልካ ምዕጋት ናይ ምዕባለ ድማ ብስርዓት ኢሳያስ ተገይሩ ስለዚ ሎሚ ኣዚና ንዓጥቀሉ ብዙሕ ነገር ተቐሪብናሉ ክንጸንሕ ዘለና أمام حدري أبزباننا له كاب كأن دارستنا كين اللاجي سمبر نبل كلو تافريقيا هجرات زرخوب أو عدل بتزامادي نحنا يرخبنا كلو تافريقيا هجرات أبتحتي مجزاتي أنيحن ناس النت كرخبا خلوا نايت مجزاتي مدلاو ناي منجستي كورسا عد الرخيبانين بيت تمرتي كورسا مينستريتات كورسا كألتنا مينستريتات كورسا عد الرخيبانين إثيوبيا بحد إيرون وسد كاب هايلا سلاسي جمير كاز أنحى ناي منجستي يكون ناي حجر من محدار تموكرو كألت جنزب وزته كاب حدا ناب حدا ده تقابع بلا نابز حجز له منجست متيوه كاب هايلا سلاسي درجة تركيبه درجة كركب كله هايلا سلاسي كم نتي سرعات تركيبه نتي سلطان تركيبه مبر نتي مينستري يكون نتي زنبرة ناي مدلاوات كاب هايلا سلاسي كم زر لو وريسو ناتو جيرو يقتلو كاب درجة تركبه دما إهادق لك كم عينت وريسو قتيلو اب إرترا كم حدش كنجمر نيرونا اب إرترا تصنح ناي طليان انت زي كوينو كابو نيو اب إرترا تصنح بقع ነገር ስለዘይ ነበር ዝርካቡ ካብ ሜዳ ዝመጸ እዚ ብምድላው ስለዘይ መጸ ድሓር ዝመጸ ድሕረት ምጥላም ናይ መንግስቲ ንህዝቢ መጽዩ ማለት እዩ ምድላው እዚዩ እቲ አገዳስነቱ ክብለኩም ይደል ሕጅውን اسكا كمبل بلنبر ايتك عاون نبل راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو زي تسفى حيزنا نخيد انت خوينا مدلاو ندحر إساياس حجون بعبيو كبر على زبل قدامነት كنوبولنا እዚ حساب እዚ እንደገና ደጊመ ዝገልጾ ዘለኹ ምክንያት አገዳስነቱ ነዚ ፈነወዝ ከታተሉ መተው ኮኖም እዩ ኣብቲ ዝሓለፈ ፈነወይ ግን ኣብነታት ናይ ከይተዳለና ምጽናሕና ቅድሚ ናጽነት ኣብቲ ሰዓን ሓደን ማለት እዩ ቅድሚ ናጽነት ከይተዳለና ምጽናሕና كمي جيرو نز هاجر كم زحاسيو كجلس إيه بعملنتي لنينا انتاي مالتيو أب ادمنات النت بناي حزباو جنبار دليت ترايز جبر نجر كم حضرنا يولنا كم زيجاتات متأن نناتنا مدلاوات أي جبرنان اتوم اتزيجا ننات النت ندرجي كاب حجر مسجواج بحوار سريحو كوانت نبره لك كم زحجي نإساس تريجنا خالق ديمقراطية وسرعات كنتكل مدلاينا نايمولو حزب مخانو لك كم زحجي شعون كل حزبي ناب محرار
ኤርትራ ጥራይ እዩ ኣድሂቡ ነይሩ ክበሃል ይኽእል ብዛዕባ ድሕሪ ምስጓግ ሓይሊ ደርጊ ግን እንታይ ክንገብር ኢና ኣብ ዝብል ግን ዝኾነ ይኹን ዜጋ ነዚ ሕቶ እዚ ኣየልዓለን እንታይ እዩ ዘየልዓለሉ ምክንያት ዝተፈላለየ እዩ ስልጣን ስለ ዘይብለይ ዝብሉ ነይሮም ንሕናስ እንታይ ክንገብር ንኽእል ደይ ህዝባዊ ግንባር ኩሉ ነገር ክዕብልል ዝብል ክኸውን ይኽእል እዩ ንህዝባዊ ግንባር ብምእማን ክኸውን ይኽእል እዩ ናይ ዜጋ ሓላፍነት ምድላው ንከምዚ እዩ ዝብል ፍልጠቱን ስለ ዘይፀንሐና እዩ ከምኡ ፀኒሑ እንተዝኸውን ኣብ ከምዚ ዓይነት ናይ ፀልማት ግዜ ኣይመኣተናን ቀልጢፍና ድሕሪ ናፅነት እቲ ክግበር ዘለዎ ክግበር ኣለዎ ዝብል ድምፂ ዋላ ካብ ደገፍቲ ህግደፍ ካብ ደገፍቲ ህዝባዊ ግንባር ካብ ተጋደልቱ ካብ ሓፋሽ ውድባቱ መመፀ ግደፎ ካብቶም ተቃወምቱ ገዲፍካ ማለት እዩ ካብ ዝተፈላለየ መመፀ ድሮ ተዳሊናሉ እንተንኸውን ከምዚ ሎሚ ዘለናዮ ሎሚ ዝያዳ ንፈልጥ ብዛዕባ ሃገር ብከምዚ ክመሓደር ኣለዎ እዚ ክግበር ኣለዎ እዚ ጎዲሉ ኣሎ ንብል ኣለና እዚ ስርዓት እዚ ነቲ ኣሉታዊ መዳይ ስለ ዘርኣየና ንፈልጥ ኣለና ሽዑ ከምዚ ናይ ሕጂ ነቂሕና እንተንኸውን ኩልና ማለት እዩ ኩሉ ዜጋ ነዚ ስርዓት እዚ ኣብ ኣጉኡ እንታይ ትገብር ኣለኻ ክበሃል ብጀመረ 2-3 ዓመት ከይገበረ እንታይ ዳ እዚ ኣደንጉያ ብዛዕባ እዚ እንታይ ትገብር ኣለኻ ዝብል ድምፂ ካብ ዜጋታት ብመፀ ነይሩ እዚ እምበኣር ጎዲሉና ዘሎ ዝብሎ ኣብ ኢትዮጵያ እንተኸይድና ወያነ ወይ ኢህወደግ ስልጣን ምስ ሓዘ 91 ብኩሉ ሸነኽ ናይ ዝተፈላለየ ናይ ኢትዮጵያ ተቃወምቲ ውድባት ይኹና ዋላ ውሽጢ እቲ ስርዓቱን እንተኾነ ምሁራቶም ምኩራቶም ድምፂ ከልዕሉ ጀሚሮም እዚ ክግበር ይብሉን እዚ ክግበር ኣለዎ ስለምንታይ እዚ ዝብል ነቲ ናይ ወያነ መንግስቲ ብየማን ብፀጋሙ ከዋጥሮ ጀሚሩ እቲ መንግስቲ ከም ድላዩ ክኸይድ ኣይከኣለን ኣብቲ ነቲ ዝመፅእ ዘሎ ድምፂ ክሰምዕ ከይፈተወ እንተክዕሽዎ እንተክድግፎ ነቲ ድምፂ እቲ እንዳተኸላኸለ ክኸይድ ግድን ነይርዎ ማለት እዩ ምዕባለ ናይ ሃገር ድማ ናብ ፅቡቕ ይኺድ ኣይኺድ ብዘይገድስ ድምፅታት ናይ ዝተፈላለየ ናይ ምዕባለ ድምፅታት ክህሉ ኣለዎ እዚ ክግበር ኣለዎ ዝብል ንሕና ብሓደ ድምፂ ናይቲ ህዝባዊ ግንባር መፂኡ እዚ ክኸውን እዩ እዚ ኣይከውን ዝብለና ዝነበረና እንዳተኸተልና ኸይድና ኣብ ኣፍ ደገ ናይ ዕንወት ድማ ንበፅሕ ኣለና ስለዚ ሎሚ ካብቲ ዝሓለፈ ተማሂርካ ክትጥቀመሉ እንትኾንካ ውጥናትን ምድላዋትን ክትገብር ኣለካ ዝብል እዩ እቲ መልእኽቲ ኣብነታት ናይቲ ኣብ ኤርትራ ኣብ ናፅነት ብዘይ ምድላውና እንታይ ነይሩ ኣብ ዝብል ኣብቲ ኣነ ዝፈልጦ ዝነበርኩ መዳይ ክዛረብ እየ እዚ ድሕሪ ናፅነት ድሕሪት ተመሊስካ ክትሪኦ ከለኻ ወይ ኣብ እዋን ናፅነት ምድላው ብሰልፍታት ብህዝቢ ውጥናት ተዳልዩ እንተዝኸውን ነይሩ ህዝባዊ ግንባር ይግበሮ ኣይግበሮ ናይ ህዝቢ ድምፂ ኣብዚ ሕቶ እዚ መዋጠሮ ነይሩ ኣብ ህዝባዊ ግንባሩን ብፅቡቕ ድሌት ክንገብር ኢና ዝብል ህዝቢ ተጋዳላይ ይኹን ሓፋሽ ውድብ ከም ዝነበረ ዘይከሓድ እዩ ስለዚ ድሕሪ ናፅነቱን በኣረይ እዚ ክግበር ኣለዎ ተባሂሉ ዝተጀመረ ስራሕ ብፅቡቕ ድሌት ዝተጀመረ ናይቲ ሽዑ ግዜ ኣመሓደርቲ ዝነበሩ ሓለፍቲ ህዝባዊ ግንባር ይኹን
ክኢላታት ኣብ ውሽጢ ህዝባዊ ግንባር ተጋደልቲ ዝገብርዎ ዝነበሩ ብዘይ ውጥን ዝብገስ ዝነበረ እዩ ውጥን እንተዝህሉ ነይሩ ብዙሕ ሕቶታት ብዝሓሸ መገዲ ምማዕበለ ነይሩ ዝብል ተመክሮ መደምደምታ እዩ ዘለኒ ንኣብነት ክጠቅስ ኣብዘን ዝስዕባ መዳያት ውጥን ኣይፀንሐን ሓፈሻዊ ሓሳብ ነይሩ ክኸውን ይኽእል እዩ እዚ ግን ሓሰሰ ለባም ዝበሃል እዩ ናይ ቀደምካ ትፈልጦ ክተተግብሮ ተብተብ ምባል እዩ ነይሩ ድሕሪ ናፅነት ናይ ክኢላታት ስለምንታይ ሃገር ምምሕዳር ካብቲ ዝፀንሖ ህዝባዊ ግንባር ኣብ ሜዳ ዝፀንሖ ኣዝዩ ዝሰፍሐ ኮይኑ ፀኒሑ ግዜ ዘይህብ ኮይኑ ፀኒሑ ኣዝዩ ዝተፈላለየ መዳይ ድማ ነይሩ ስለዚ ኣብዞም ዝስዕቡ ኣነ ዝፈልጦም መዳያት ውጥን ኣይነበረን ውጥን ስለ ዘይነበረ ድማ ሕንፍሽፍሽ ነይሩ እቲ ሕንፍሽፍሽ ተፈቲሑ ክኸውን ይኽእል እዩ ኣብ መገዲ ገሊኡ ድማ በሰላ ገዲፉ ዝኸደ እዩ እቲ ጌጋ ምግባር ኣይኮነን ኣብ መንግስቲ ዝፅላእ ብዘይ መደብ ብዘይ ውጥን ምስራሕ እዩ ብውጥን ምስ ሰራሕካ ጌጋ እንተጌርካ መምሃሪኻ እዩ ዝኸውን ኣብቲ ዝቕፅል ውጥን ትእርሞ እቶም መዳያት ብዘይ ውጥን ስለ ዘይተገብረሎም ቅድሚ ናፅነት ብዜጋታት ብህዝባዊ ግንባር ብገለ እዚ ኣሉታ ኣርዩ ዝብሎም እዞም ዝስዕቡ ከም ኣብነት ንኣብነት ኣብ ቁጠባ ማለት እዩ ቅሙጥ ሸርፊ ወፃኢ ወይ እዚ ፎረን ካረንሲ ሪዘርቭ ዝበሃል ከመይ ይዓቢ እንታይ ይግበር ኣይነበረን ምግታእ ወይ ምቁፅፃር ዝቕባበ ወይ ኢንፍሌሽን ምምዕባል ኢንተርኔት ኮምፒውተራይዜሽን ቴክኖሎጂ ንፊናንስያዊ መዳይ ምዕባይ ኣብ ዓዲ ዝፀንሐ መባእታዊ ሞያ ቮኬሽን ወይ ብቕዓት ቀልጢፍካ ክትገብሮ ዝግባእ መባእታዊ ሞያ ነቲ ቁጠባ ከም ዘገልግል ምግባር ማለት እዩ ሬድዮ ኤረና ምትካል ናይ ሞያ ኣብያተ ትምህርቲ ቮኬሽናል ትምህርቲ ነቲ ቁጠባ ነቲ ዝፅበየካ ዘሎ ሃገር ሓድሽ ሓይሊ ሰብ ዝቕልብ ማለት እዩ መንእሰያት ገና ዝዕለሙ 6 ወርሒ ድዩ 3 ወርሒ ዓመት እንዳበለ ዘሰልጥን ቀልጢፉ ነቲ ሞያ ዝራዳዕ ሓይሊ ሰብ ብብዝሒ ምስልጣን ኣይነበረን ንምምሕያሽ መባእታዊ ኣገልግሎት ህዝቢ ንህዝቢ ኢልካ ጥራይ ዘይኮነስ ነቲ ሓይሊ ሰብካ ኣብ ቁጠባ ብጥዕና ከም ዘገልግሎ ንምግባር መባእታዊ ኣገልግሎት ክትቅርበሉ ኣለካ ንህዝብካ እዚ ማለት ምቕራብ ፅሩይ ዝስተ ማይ ምቕራብ መባእታ ጥዕና መብራህቲ ምልዓል ጎሓፍ ጋዝ ንመብሰሊ ምግቢ ከምኡውን ናይ ከተማን ናይ ገጠርን ትራንስፖርት እዚ ንሓደ ዜጋ ካብ ገዝኡ ወፊሩ ኣብ ኣፍራይ ዝኾነ ስራሕ ክኸይድ ዘኽእሎ እዩ መንግስቲ ክቅርቦ ዘለዎ እዩ ጥዕና መብራህቲ ናይ ገዛ ናይ ከም ዝጠቐስክዎ ናይ ማይ ናይ ገለ ዝኣመሰለ እዩ ማለት እዩ እዚ ምስ ጥዕና ዝኸይድ እዩ ጥዑይ ድማ ዜጋ ካብዚ ዝፈሪ ምትዕርራይ ደሞዝ ብሓደ መደብ ኣይኮነን ድሉ መደብ ኣይተማሕራርየን ናይ ሲቪልን ናይ ተጋደልትን ደሞዝ ዝበሃል ነገር ኣብ ውጥን ኣይነበረን ሓፈሻዊ ነይሩ ብዛዕባ ናይ ሲቪል እቲ ዝፀንሐ ኣዝዩ ትሑት ስንነበረ ሓደ ቁልጡፍ መተዓራረይ ተገይሩ ብድሕሪኡ ግን ብዛዕባ ናይ ሲቪል ምትዕርራይ ነዊሕ ግዜ ወሲዱ ንምንታይ ነዊሕ ግዜ ወሲዱ ምክንያቱ ተጋደልቲ ነቲ ናይ ሲቪል ስራሕ ስለተሓወስዎ ተጋዳላይ ብከመይ ደሞዝ ይመሓደር ሲቪል ብከመይ ይኽእል ዝብል መደብ ስለ ዘይነበረ ብሓሰሰ ለባም ብሕዝግድፍ ዝተገብረ እዩ ማለት እዩ ምትዕርራይ ደሞዝ ዝበሃል ጉዳይ ውጥን ኣይፀንሖን ምፍታሕ ሕፅረት መንበሪ ኣባይቲ ኣይነበረን ሓፈሻዊ ምርዳእ ጥራይ ከም ፖለቲካ ይወፅእ ነይሩ ውጥን ግን ነዚ ኣይተዳለወን ነይሩ
ንኢንዱስትሪን ንግዳዊ ሕርሻን ትንፋስ ክትህብ ወይ ከተበራብር ደይ ኢሉ ዝወፀ መደብ ኣይነበረን። ትንፋስ ህይወት ንገጠራዊ ሕርሻ ክትህብ መደብ ውጥን ኣይነበረን። ብመደብ ኣይተገብረን። ንሃገር ምንጭ ፀዓት ምምራፅ ምውሳን ኤሌክትሪክ ጋዝ ነዳዲ ብፍላይ እዚአን ከመይ መፃ ክንደይ ገንዘብ ክወፅ እዩ እንታይ ክንገብር ኣለና ዝብል ውጥን ኣይፀንሕን። ኣብ ገፅካ መፂኡ ምስ ሓረመካ እቲ ፕሮብሌም ወይ እቲ ፀገም ሽዑ ተብተብ ምባል እዩ ነይሩ ማለት እዩ። ምጥቃም ሃብቲ ባሕሪ እዚ እቲ ሃብትና ዝነበረ ጨው ዓሳ ቱሪዝም ብፍላይ ዝምልከት ውጥን ኣይተዳለወሉን። ብፍላይ መዓልቲ ፈሊና ብዛዕባ ጨው ዝምልከት ዝተገብረ ጌጋታት እዚ ክበሃል ኣይክእልን። ክሳብ ሎሚ እውን ጨው ኣብ ኤርትራ ከም ሓደ ኤርትራ ትሕበነሉ ሰደድ ኮይኑ ኣይፀንሐን። ክሳብ ሎሚ እውን መይቱሎ። እዚ ኩሉ ዝጥቀስ ዘሎ ውጥን ኣይተገብረሉን ንምባል እዩ። ኣብ መወዳእታ ክጠቕሶ ዝደሊ ብዛዕባ ምጥፋእ መሃይምነት ኣብ ህዝቢ ድማ እዚ ከም ሓደ ላክዠሪ ወይ ከም ሓደ ናይ ትጀሃረሉ ስታቲስቲክ ኣይኮነን። ምጥፋእ መሃይምነት ማለት ብቐጥታ ምስ ምዕባለ ናይ ቁጠባ እዩ ዝተኣሳሰር። እዚ እውን መደብ ኣይነበሮን። ኣብ ሜዳ ዝነበረ ምጥፋእ መሃይምነት ይሓይሽ። እዚ ሕጂ ብዓብኡ ንኣብያተ ትምህርቲ ንካልእ ኣይጠቐስኩን። ስለምንታይ እዚ ናይ ነዊሕ ግዜ መደብ ስለ ዝኾነ ስሞ ኣይተገብረን። እቲ ኣብ ሓፂር ግዜ ድሕሪ ናፅነት ክጓነፈና ዝኽእል ፀገማት ከመይ ንፈትሖ ዝብል ውጥን ግን ኣይነበረን። ሎሚ እውን ከምኡ ኢና ዘለና ክብለኩም ይደሊ። ሎሚ እውን ሓፈሻዊ እንተዘይኮይኑ ብዛዕባ ድሕሪ ኢሳያስ እንታይ ኢና ክንዳሎ ዝብል ኣይወፅን ኣሎ ኣይንርኢና ኣለና ከም ዜጋታት መጠን እንተልዩ ድማ ኣብ ኣርማድዮታት ናይቶም ዘዳለዉ ወይ ኣብ ኮምፒውተሮም ኮፍ ኢሉሎ ማለት እዩ። ናብ ህዝቢ ከመይ ገይሩ እዩ ውጥናት ዝበፅሕ ህዝቢ መታን እዚ ክግባእ እዩ እዚ ኣይግባእን ኢሉ ፈሊጥዎ ክፀንሕ ዝብል ሕቶ ኢና ክንምልሽ ዘለና ከም ዜጋታት። እዚ ክኸውን እንተኮይኑ እዞም ክኢላታት ብመገዲ ሰልፍታት እዚ መደባቶም ንህዝቢ ከፍልጥሎ ማለት ወይ ንገምጥሎሞ ሰልፍታት ነዞም ክኢላታት ክደልዩ ኣለዎን። ነዚ መደባት ውጥናት ካብ ዜጋታትና ጥራይ ዘይኮነስ ካብ ኢንተርናሽናል ወይ ካልኦት ካብ ወፃተኛታት ክኢላታት ክዕድግዎ ኣለዎም፣ ክልምንዎ ኣለዎም። በጃኹም ሓግዙና ብገንዘብ ከምዚ መደብ ክነዳሉ ንመፃኢ ንድሕሪ ኢሳያስ ክብላ ኣለወን ማለት እዩ ሰልፍታት። እዚ ፃውዒት እዚ እዩ ሰልፍታት ክቀርበለን ዘለዎ ዝብል ፅኑዕ እምነት እዩ ዘለና። ድሕሪ ውጥን ስለ ዘይነበረ ኣብ ኤርትራ እዚአን ዝጠቐስክወን መዳያት ሃስየን ንሃገርን ንቁጠባን ድማ ንሓዋሩ ሃስየን ኣሎ። እዚ ሬድዮ ኤረና ድምፂ ራድዮ ኤረና እዩ። ህግደፍ ንሰማዕታትና ድቃስ ዝኸልእን ዘራኽስን ኣርሜናዊ ስርዓት እዩ። هذه إذاعة إرنا. هنا إذاعة إرنا الدولية. ኣብ 20 ሰነ መዓልታት ሰማዕታት ኤርትራ ናይ ዝዓመት እዚ ኣብ ኩለን ዞባታት ኤርትራን ኣብ ወፃእ ዝነብሩ ኤርትራውያንን ስውኣት ንምዝካር ሰልፊ ምብራህ ሽምዓ፣ ጉዕዞ እግሪ ናብ መካነ መቃብር ስውኣት፣ ጸሎት፣ ግጥሚ፣ ሙዚቃዊ ድራማ፣ ንስድራ ቤት ስውኣት ምሕጋዝ ካልእ መደባትን ተኻይዶ። ኣብ መዓልቲ 20 ሰነ ህዝቢ ኤርትራ ነቶም ምእንቲ ናጽነት ህዝቦምን ሃገሮምን ነታ ዳግማይ ዘይትምለስ ክብርቲ ህይወቶም ዘወፈዩ ሳላኹም ብርሃን ርኢና ጽሩይ ኣየር ኣስተንፊስና ቅሰኑልና ሕድርኹም ከነትግብሮ ኢና ዝብሉ ጭርሖታት ብምቅላሕ ናይ ምስጋናን ምሕዳስ መብፅዓን ንጥፈታት ተሰላሲሉ ህዝቢ ኤርትራ ንሰማዕታቱ ዘለዎ ኣኽብሮትን ፍቕርን ኣብ ሕቶ ዝኣቱ ይኮነን።
ንምንታይሲ ስውኣቱ ካብ ብራኹ ዝወፁን ፍንጫሕ መሰንገሊኡን ስለ ዝኾኑ ሰማዕታትና ከም ሽምዓ መኺኾም ዝወልዕዎ ብርሃን ንዘለዓለም ክነብርን መጻእ ወለዶ እናተሓበነ ክወርሶን እዩ። ይኹን እምበር ውልቀ መላኺ ስርዓት ግደፍ ነቲ ሰማዕታትና ህይወቶም ከፊሎም ዝለገሱልና ብርሃን ጠሪሹ ከም ዝጠፍእን ከም ዝሃስስን ገይርዎ። ከም ሳዕቤኑ ህዝቢ ኤርትራ ብሳላ መስዋእቲ ደቅናን ኣያታትናን እዚ ጸጋዚ ረኺብና ኢልና ንሰማዕታትና ነቕስኖምን ብዝተኸፍለ መስዋእቶም ኣብ ክንዲ ንኾርዕን መስዋእቶም ከሕዝነናን ኣሕደቅናን ኣሕዋትናን ንኾንቱ ጠፊኦም እናበልና ከነማርርን ከነስተማስልን ተገዲድና። እቲ ብደምን ዓጽምትን ስዋኣትናን ስድራ ቤቶምን እናሰወደን እንዳእንደልሃቐን ዝነብር ዘሎ ውልቀ መላኺ ስርዓት ግደፍ ድማ ንየዋህ ከደናግር ኣብ መራኸቢ ብዙሃኑ ብመንገዲ ጠላማት ካድራቱን ኣፈኛታቱን ዓመት መፀ ኣብ 20 ሰነ ንብዓት ሓርገጽ ክነብዕን ናይ ሓሶት መደረታት ከስምዐን ልሙድ እዩ። እቲ ዝበስሐ ክፋል ሕብረተሰብና ግን ብመስዋእቱ ደቁ ጥራይ ኣይኮነን ዝሓዝን ዘሎ። ብቐንዱ ጻማ መስዋእቶም ቁጠባዊ ምዕባለ ቅሳነትን ክብረትን ዘይምርካቡን ሃገር ኣብ ኢድ ውሕዳት ኣብ መቓብር ስውኣት ዝዕንድሮ ምውደቓዩ። መዓልቲ ስውኣት 20 ሰነ ልዕሊ ዝኾነ ካልእ ሃገራዊ በዓላት ክትክበር ዝግብኣ 20 ሰነ መዓልቲ ሰማዕታት ንመዓልቲ ናጽነት ዝወለደት ኣደያ ብዘይ 20 ሰነ ጉንበት 24,1991 ኣይምተወልደትን። ብዘይ 20 ሰነ ኤርትራ ትበሃል ሃገር ኣብ ካርታ ዓለም ኣይመሃለወትን። ብስነ ሞጎት ስርዓት ግደፍ መግለፂ ክብሪ 20 ሰነ ስድራ ቤት ስውኣት ብጽሞና ጥሜትን ሕማምን እናሰቐኻ ዓመት ዘይትግበር ማሕላ ዘቑፀልፅል ጭርሖታትን መደረታትን ምስማዕዮ። ብፍልስፍና ውልቀ መላኺ ስርዓት ግደፍ መለክዕ ክብሪ 20 ሰነ ካብ መስዋእቲ ብዕድል ዘምለጡ ተጋደልቲ ጋዜጠኛታት መራሕቲ ሃይማኖትን ፍትሒን ገስ ዝበሉ 10 ዜጋታትን ብዘይ ፍርዲ ንዓመታት ኣሲርካ ንሞትን ሕዱር ሕማምን ጌርካ ሽምዓ ወሊዕካ ናብ መቓብሪ ሓርበኛታት ጉዕዞ እግሪ ምክያድ እዩ። ብቐናን ኣተሓሳስባ ውልቀ መላኺ ስርዓት ግደፍ 20 ሰነ መዓልቲ ሰማዕታት ማለት መንእስያት ሕድሪ ኣያታቶምን ኣሕዋቶምን ክወርሱን ሃገሮም ካሃንጹን ኣለዎም እናበልካ ብስም ገደብ ግዜ ዘይብሉ ጉዱድ ሃገራዊ ኣገልግሎት ኣሽሓት መንእስያት ካብ ትምህርቶም ብሮ መጻኢኦምን ሓዳሮምን ኣዘንቢልካን ካብ ሕብረተሰብን ስድራ ቤቶምን ተነጺሎም ብዘይ እኹል መሳለጥያ ኣብ በረኻ ከም ዝሰፍሩን ከም ዝሳቐዩን ኣንጸርጺሮም ናብ ስደት ከም ዝበታተኑን ምቕሳብ እዩ። ብመዝገበ ቓላት ውልቀ መላኺ ስርዓት ግደፍ ትርጉም 20 ሰነ ነቶም ክብርቲ ህይወቶም ዝኸፈሉ ደቂ ሓላል መሬት ጅግንነቶምን ውዕሎቶምን ብህዝቢ ኤርትራ ከም ዘይዝከርን ከም ከድዓት ኣጸሊምካን ብኣንጻሩ ነቶም ዘውደልድሉን ረሃጾም ጥብ ዘየበሉን ታሪኾም ምጽባቕን ሓለፋ መሃብን እዩ። ኣዲ ኣገዲፋ ስሓትና ኣትናፍቕ ከም ዝበሃል ነቶም ዕትብቶም ደሞምን ኣዕጽምቶምን ኣብ ዝሓላል መሬት ዝተቐብሩ ኤርትራውያን ሰብቅያ ኣደርቢኻ ኤርትራዊ መወቆል ኣለዎ ተባሂሉ ብትእዛዝ መላኺ ኢሳያስ ሓወልቲ ኣሌክሳንደር ፑሽኪን ኣብ ማእከል ኣስመራ ሓወልቲ ምትካል ድማ ንዕቀትን ስንፍናን ናይ ኩሉና ኤርትራውያን ዘመልክት እዩ። ኣብ ክንድነቶም ኣብ መረርቲ ዓውደ ውግኣትን ፖለቲካዊ መቐይሮን ህዝቢ ኤርትራ ዕዙዝ ተራ ዘለዎም ደቂ ህዝቢ ስእልታቶም ዝስቀል ኣስማቶም ዝርቋሕ ጎደናታት ኣብያተ ትምህርትን ካልእ ታሪኻዊ ቦታታትን ብኣስማቶም ዝጽዋዕ ሓቀኛ ታሪኾም ዝዝንቶን መንእሰይ ወለዶ ዝሕበነሉን ነቲ ህዝቢ ኤርትራ ዘጽንትን ልኡላውነትና ኣብ ወጋዕ ዕዳጋ ዘእቱ ዘሎን ምስልታት ጠላም ውልቀ መላኺ ኢሳያስ ብሰልፈኛታት ተጸይሩን ኣብ ካናቴራታት ተሳኢሉን ኢሳያስ ንበረልና ክበሃል እንከሎ ሃየንታን ምጾታ ዓለምን እዩ። ውልቀ መላኺ ስርዓት ግደፍ ሓቀኛ ታሪኽ ህዝቢ ኤርትራ ድምፁን ድምጥማፁን ከጥፍእ ታሪኽ ዝፈልጡን ዝፈጸሙን ምስ ጠፍኡ ዘይነበረን ጉጉይን ንዕኡ ብዘርብሕ ፍጻሜ ክስንድን እዩ ቀንዲ ዕላምኡ። ሬድዮ ኤረና ናጻ ድምፂ ኤርትራውያን ንናጽነት ሃገርና ክውን ምግባር ተሳትፎን መስዋዕትን ኩሉ ኤርትራዊ ከም ዝነበረ ዘማት እኳ እንተዘይኮነ ህግደፍ ሓቀኛ ታሪኽ ህዝቢ ኤርትራ ክስንድ ኣይክእልን እዩ። ወላ እንተደለየ እውን ኣንጻር ረብሕኡ ስለ ዝኾነ ክልዓል ኣየድልዮን እዩ። ንኣብነት ስርዓት ህግደፍ መዓልቲ ናጽነትን መዓልቲ ስዋዕትን ዓመት ክዝክር እንከሎ ታሪኽ ህዝባዊ ግንባር እምበር
ኣበርክቶን ጅግንነትን ተጋድሎ ሓርነት ኤርትራ ናጽነት ኤርትራ ክውን ንምግባር ኣብ ወተሃደራውን ፖለቲካውን መድያት ከልዕሎ ኣይደልን እዮ ቂምተኛን ተንኰለኛን መለኺ ኢሳያስ ተቃወምተይን ምስጢረ ይፈልጡን ንዝበሎም ኤርትራውያን ሰለይቱ ኣዋፊሩ ብምስጢር ምቕታል ምስማምን ምጭዋይን ካብ ቀዳምነታት እዩ ኣብ ዝተፈላለየ ዓውደ ኹናት ስንክልና ዘጋጠሞም ተጋደልቲ ተጋድሎ ሓርነት ከም ሓርበኛታት ክናበዩን ክብሪ ክወሃቦምን ዝግባእ እኳ እንተኾነ ዝሰንከሉላን ዝደኸሙላን ኤርትራ ከይረገጹ ኣብ ማዓስከር ስደተኛታት ሱዳንን ካልኦት ሃገራት ማእከላይ ምብራቕን ብሕሰም መነባብሮን ሕማምን ምስ መሪር ናፍቖቶም ይሞቱን ኣብ ዓዲ ጓና ይቕበሩን ኣለዉ ኢሳያስ ንህዝቢ ኤርትራ ካብ ዝጠቕሞ ዘጥፍኦ ስለ ዝበዝሕን ሓቂ ከም ዘለዎ ከቕርቦ ኣይክእልን እዮ ውልቀ መላኺ ኢሳያስ ኣብ ታሪኽ ብረታዊ ቃልስና ህቡባትን ክኢላታትን ንዝነበሩ ኤርትራውያን ምቕንጻሉን ምእሳሩን ከይኣክል ብህይወቶም እንከለዉ ዝፈጸምዎ ጅግንነት መታን ህልውን መጻን ወለዶ ከይፈልጦ ዝተቐርጸ ድምፆም ብምድምሳስ ስእልታቶም ብመቐስ ብምቑራጽ ካብ መራኸቢ ብዙሃን ከም ዝጠፍእ ገይርዎ ኣብቲ ስርዓት ግደፍ ዝውንኖ ቃሕ ዝበሎ ዝዕቅቦ ደስ ዘይበሎ ዝጉሕፎ ክፍሊ ስነዳን ምርምርን እውን ብርግጽ እንታይን ብኸመይን ታሪኽ ህዝቢ ኤርትራ ተሰኒድሎ ንኤርትራዊ ምስጢር እኳ እንተኾነ ውልቀ መላኺ ኢሳያስ ናይ ብድሕረይ ሳዕሪ ቆላ ሜላ ስለ ዝኽተል ኢሳያስ ብዘይካ ዘይወዓሎ ስሙ ምኩልዕላዕ ሞያ ካልኦት ክህሉን ክዝከርን ኣይደልን እዮ ኣብ ውሽጢ ኤርትራ ዘሎ ህዝብና ስዋኣት ክዝክር ትእዛዝ ውልቀ መላኺ ስርዓት ዘይጽበ እኳ እንተኾነ ስዋኣት ዝወደቕሉ ዕላማ ስለ ዝተረስዐን ታሪኾም ስለ ዝተመራስሐን ደቅና ሎሚኹም ዝሞትኩም እንቋዕ ንሓንቲ ካልኢት ካብ መቓብርኩም ተንሲእኩም ሕሰም ህዝብኹም ኣይትዕዘቡ ብምባል እዩ ዳግማ ይዝሓዝን ህዝቢ ኤርትራ 10,000 ደቁ ውልቀ መላኺ ኢሳያስ ኣብ ትሕቲ ጉድጓድ እናሳቐየን ሰብኣዊ መሰል ህዝብና እናጋሃሰን እንከሎ ኣብ ጥራይ ጎልጎልን ኣጉል መብፅዓን ንመላኺ ኢሳያስ ክውደስን ከም ጻድቕ ካሓስቦን ኣይክእልን እዮ ውልቀ መላኺ ኢሳያስ ነቲ ብዶባ ኣሳቢቡ ምስ ኢትዮጵያ ዝወልዖ ኪናት መሬት ኤርትራ ደምን ኣዕጽምትን ልዕሊ 20,000 ዜጋታትና ተዘሪእዎን ከሎ ኣብ 2018 ነቶም ዘድመዩናን ከጽንቱና ዝሓለኑን መራሕቲ ኢትዮጵያ ክሕጉስ ኣይከሰርናን ምስ ኢትዮጵያ ጸገም የብልናን ክብል መግለጺ ሂቡ እቶም ቀንዲ ኣብዚ እዋንዚ ጉራማይለ መቦቆልን ዜግነትን ዘለዎም ኢሳያስ ዝመራሕኦም ንህዝቢ ኤርትራ ዘንብዑ ጀጋኑናን ሓርበኛታትናን ዝሃድኑ ኣስማቶም ዘኽፍኡን ዝሕይሩን ዘለዉ የማነ ገብረ ኣብ ማንኪ ሓጎስ ገብረ ህይወት ክሻ የማነ ገብረ መስቀል ቻርሊን ካልኦትን ንነብሶም ብዛዕባ ኤርትራ ሓለፋ ከም ዝሓልዩ ገይሮም ዝቖጽርዋ ጠላማት እዮም ስርዓት ህግደፍ ዓመት መፀ ኣብ 20 ሰነ መዓልቲ ስውኣት ከም ሃገራዊ በዓል ክጽምብሎን መደረታት ከስምዕን ዝኽልክሎ ኣካል እኳ እንተዘየለ እቲ ህይወት ኣሕዋትና ወለድና ናሓትናን ዝኸፈልናሉ ህዝባዊ ዕላማን ሕድርን ብፍላጥ ስለ ዝተቐብረን ኣንፈቱ ስለ ዝሰሓተን ህግደፍ 20 ሰነ መዓልቲ ስውኣት ንምዝካር ሕጋውን ሞራላውን ሓላፍነት የብሎን 20 ሰነ መዓልቲ ስውኣት ትርጉምን ሚዛንን ንኽህልዎ ድማ ካብ ምሩጻት ቃላት ሓሊፉ ኣብ ህዝብና ፍትሒ ብልጽግና ግልጽነት ማዕርነትን ክብረትን ዝሕመረቱ ሕጋዊ ስርዓት ክረጋገጽ ምስ ዝኽእል ጥራሕ እዩ ወናንን 20 ሰነ መዓልቲ ስውኣት ድማ እቲ ሕልቡን ንጽፉን ናጽነቱ ዘወፈ ህዝቢ ኤርትራ እምበር ንሞያ ስውኣትና ዘቋሽን ዝጠልምን ውልቀ መላኺ ስርዓት ግደፍ ክኸውን ኣይፍቀደሉን እዩ ጽላል ካብ ሕቡራት መንግስታት ኣሜሪካ حملة 2019 هذه إذاعة إرنا هنا إذاعة إرنا الدولية زخبركم تخطتلتنا نيلومي حفشاو مدباتنا نمززام داقماي زينا نهو هيومان رايتس ووج زركبهم حيالو تطابق تمثل دق سب نتبايتو سبقاو مسلات متصراي ጉዳይ ሰብአዊ መሰላት ኣብ ልዕሊ ኤርትራ ንሓደ ዓመት ክነዋሕ ዝወሰዶ ውሳኔ ብሓጎስ ተቐቢሎሞ ንጉዳይ ሰብአዊ መሰላት ኣብ ኤርትራ ከተጻሪ ዝቆመት ጉጅለ ኣብዚ ንሓደ ዓመት ዝተናውሐ ዕማማታ ኣብቲ ሃገር ንዘሎ ኩሉ ዓይነት ምካዝ መሰላታት ጻርያ ከተቐርብን ክትከታተልን እያ
መበል 41 ፍሉይ ዋዕላ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ዝተኻየደሉ እተን ፈለማ ነቲ እማመ ዘቕረባ ሃገራት ማለት ሶማልን ጅቡትን ምስ ኤርትራ ፖለቲካዊ ዝምድናና ተመሓይሺ ብምባል ኣብቲ ዋዕላ ከይዝተየልየን ወሲነን እንተኾነ ኣውስትራልያ፣ ኦስትሪያ፣ ቤልጅየም፣ ፈረንሳ፣ ጀርመንን ኔዘርላንድስን እቲ ጉዳይ ንምኽባር ሰብኣዊ መሰላት ዳ እምበር ንፖለቲካ ዝምልከት ኣይኮነን ብምባል ክዝተየሉ ወሲነን መንግስቲ ኤርትራ ኣባል ባይቶ ሰብኣዊ መሰላት ክኸውን ስለ ዝተፈቕደሉ ዝኾነ ምክሃስ መሰላት ከም ዘይካየደ ብምምሳል ሓያል ጎስጓስ ክካየድ ከም ዝጸንሐ ሂውማን ራይትስ ዎች የመልክት እቲ ትካል ብተወሳኺ ኤርትራ ግቡእ ተቐባልነት ክትረክብ እንተደልያ ሰብኣዊ መሰል ዜጋታታ ከተኸብር ጥራይ ዘለዋ ድሕሪ ምባል ኣብዚ ዝቕጽል ዓመት ምስ ፍልይቲ ልእኽቲ ውድብ ሕቡራት ሃገራት ክትተሓባበር ጸዊዑ ኣብቲ ዋዕላ ሓያሎ ሃገራት በቲ መንግስቲ ኤርትራ ምስ ጉራብቲ ሃገራት ዘካይዶ ዘሎ ናይ ምሰል ፖለቲካዊ ምውስዋሳትን ዲፕሎማስያዊ ፆታን ተደናጊረን ኣንጻርቲ መንግስቲ ዝነበረን መርገጽ ክቕይራየን ተራእየን እንተኾነ ሓያሎ ኤርትራውያን ወጻእተኛታትን ተጣባቕቲ መሰላትን ድሕሪ ዘካይድዎ ጻዕሪ ከምኡውን ገለ ሃገራት ኤውሮጳ ፖለቲካዊ ዝምድና ምስ ጉራብቲ ሃገራትን መኽባር መሰል ዜጋታትን በበይኖም ምዃኖም ብምንጻር ኣብ ልዕሊ መንግስቲ ኤርትራ ጽዑቕ ምክትታል ክግበር ተወሲኑ መንግስቲ ኤርትራ ናይ ፖለቲካን ሕልናን እሱራት ናጻ ኸውፅእ ሃገራዊ ኣገልግሎት ገደብ ግዜ ክገብረሉ ከምኡውን ስርዓት ሕጊ ኸንግስን ነቲ ዝፈረመሉ ውዕላት ውድብ ሕቡራት ሃገራት ከኽብርን እዩ ጻውዒት ዝግበረሉ ዘሎ ናይ መባእታ ቤት ትምህርቲ እስራኤል ኣብቲ ሃገር ንዝርከቡ ኤርትራውያን ህጻናት ከይምዝግባን ዘካይድኦ ዘለዋ ምድንጓያት ብዝምልከት ክስ ቀሪቦ ማዕከን ዜና ሃረጽ ብዕለት 9 ሐምለ ኣብ ዘቕረቦ ዜና ካብ ዩኒቨርሲቲ ሃይፋ ኣካል ሕግን ፖሊሲ ትምህርትን ሃራን ሪችማን ዝቐረበ ክሲ ብምምሕዳራት ከተማ ዝውነና ናይ መባእታ ቤት ትምህርቲ ኮነ ኢለን ቢሮክራሲያዊ ኣሰራርሓ ብምትግባር ኤርትራውያን ህጻናት ከይመሃሩ ይኽልክላ ኣለዋ ዝብል እዩ ኣቐድማ ኣቢሉ ኣብ 2016 ተመሳሳሊ ፍጻሜ ከም ዝተኻየደ ዝሓበረ ሃረዝ ክሲ ተመስሪቱ እቶም ተምሃሮ ክምዝገቡ እኳ እንተተፈቕደ ዝተመደብሉ ኣብ ውስናት 4 ቤት ትምህርትታት እኹል መሳለጥያ ዘይብለንን ንኣፍሪቃውያን ጥራይ ዘእንግዳን ብምዃነን ኣብቲ ሃገር ርኡይ ዓሌታዊ ጸገም ከም ዘሎ ዘርእዩ ክብል ገሊጹ ሚኒስትሪ ትምህርቲ እስራኤል እቶም ኤርትራውያን ህጻናት ክመሃሩ ከም ዝግባእ ውሳኔ እኳ እንተሕለፈ ነቲ ጉዳይ ግቡእ ኣቓልቦ ሂቡ ስለ ዘይተኸታተሎ ግና ሓያሎ ብምምሕዳር ከተማ ዝውነና ቤት ትምህርትታት ገና ንዝዓሌታዊ ተግባራትን ካብ ምፍጻም ኣይቋረፃን ብመሰረት ሕጊ እስራኤል መቦቆል ሃገሩን ዓሌቱን ብዘይገድስ ዝኾነ ኣብ እስራኤል ዝርከብ ህፃን ቤት ትምህርቲ ናይ ምእታው መሰል ከም ዘለዎ እዩ ዘነጽር በኣማኢት ኣሽሓት ዝቑጸሩ ሱዳናውያን ናይቶም ኣብ ሰላማዊ ሰልፍን ከለዉ ዝተቐትሉ ሰባት ዝኽሪ ንምክያድ ኣብ በበይኑ ከተማታት ሃገር ሰፊሕ ሰላማዊ ሰልፊ ኣካይዶም ኣብቲ ቀዳም 13 ሐምለ ዝተኻየደ ሰላማዊ ሰልፊ ዲሞክራሲያዊ ለውጢ ንኽመጽእ ሰላማዊ ሰልፊ የካይዱ ብልዕሊ ዝነበሩ ንጹሃን ዜጋታት ዝወረደ ህልቂት ብምክትል ኣቦ ወንበር ወተሃደራዊ ቆንስል ዝምራሕ ምልሻ ጃንጃዊድ ይክብሉ ጨሪሖም ናይቶም ዝተቐትሉ ስእልታት ሒዞም ሰማዕታት ሰውራይሎም ብምጭራሕ ከዓ ኣትሓተቲ ናብ ሕጊ ክቐርቡ ጸዊዖም ኣብ ሱዳን ኣገልግሎት ኢንተርኔት በብቕሩብ ክሰርሕ ጀሚሩ ብምህላው ናይቲ ብዕለት 3 ሰነ ዝተኻየደ ህልቂት ቪድዮታት ናብ ማሕበራዊ ሚድያታት ክዝርጋሕ ጀሚሩሎ ምስ መንግስቲ ኤርትራ ጥቡቕ ዝምድና ዝምስርት ዘሎ ወተሃደራዊ ጉጅለ ምልሻ ጃንጃዊድ ነቲ ህልቂት ዝፈጸመሉ ሒደት ደቃይቕ ኣቐዲሙ ስሩዕ ሰራዊት ካብቲ ከባቢ ከም ዝስሕብ ምግባሩ ብሓያሎ ወገናት ክንቀፍ ጸኒሕዮ ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና راديو إيرنا